حبرات إمارات عرب بوحدو 4 كولومبياويان عصبات زصعانت نفاريتا بسراوي سودان كم زودقت بهاجراو تلفزيون سودان زوصت صبصاب نصيغاتو تلفزيون سودان كم زحبرو اتا نفاريت حيلتات قلطف دغاف زركبوو معرفه نفرتي دوب دارفور كتعلب ابز قربتو اوان تهاريما كم زودقتن بوحدو 4 كولومبياويان عصبات كم زموتن غليص نيريو بتوسخي اتصبصاب وسيخو ابت متقعتي نحيلتات قلطف دغاف زتحسبه كل اصور عاني مخانون حبيريو حبرات إمارات عرب جنة تصبصاب بمنصاق حجون بسبب سلطان سودان تزرقيح زول كستات مسرت زيبولون فصم حسوتن يكتبلن كلا ጭብጥ ዘይብሉ አካል ናይቲ ሰበ ስልጣን ሱዳን በተደጋጋሚ ዘውጽዎ ዘለው ናይ ሓሶት ናይ ሓበሬታ ወፍሪ ይከተበሉን ነቲ ነፋሪታ ከም ዝተሃርመት ዘገለጸ ጸብጻብ ነጽጋቶላ ኣብ ኤርትራ ሓመል ማሎ በሓደጋ ውሕጅ 11 ሰባት ህይወቶም ከም ሰኣነ ተገሊጹ ኣብ ኖዞባ ሓመል ማሎ መምሕዳር ከባቢ ዝሮን በ3 ነሐሴ ሰዓት 7 ምሽት ብሮባ ሰረዋ ተሰገር ዝነበረት ኣምቡላንስ በጋሻ ውሕጅ ብምውሳዳ ተሳፈርታ ብምልኦም ህይወቶም ከም ሰኣነ ተገሊጹሎ እታ ሰሌዳ ቁጽሪ ERGA 1399 ሰቀለት ኣምቡላንስ በቲ ጋሻ ውሕጅ ተወሲዳ ስለስተገምጠለት መራሕ መኪና ዝርከቦም 11 ሰባት ተሳፈርታ ህይወቶም ከም ሰኣነ ገሊጽ ዝርከብ ርእሳታት ናይቶም ገዳያት ብምልኦ ከም ዝተረኽበን ስነ ስርዓት ቀብረውን ተፈጺሙሎ ብዛዕባ ተሓደጋ መልኪቱ ፖሊስ ከም ዝሓበሮ ካብቶም ዝሞቱ እቶም 8 ቤተሰብን መቕረብን ኮይኖም ንመብጻሕ ካብ ቁርደት ዝመጹ ምዃኖም ክፍለጥ ተኻኢሉሎ ኤርትራ ኣብቲ ኣብ ቱርክሜኒስታን ኣዋዛ ዝተኻየደ ሳልሳይ ዋዕላ በመሬት ዝተኸባ ኣብ ምዕባል ዝርከባ ሃገራት ወይ ኣፍ ደገ ባሕሪ ዘይብለን ኣብ ምዕባል ዝርከባ ሃገራት ተሳቲፋ እዛ ልዕሊ 1200 ኪሎ ሜትር ዝርግሕ ዘለዎ ኣፍ ደገ ባሕሪ ዘለዋ ኤርትራ ኣብዚ በመሬት ናይ ዝተኸባ ኣፍ ደገ ባሕሪ ዘይብለን ሃገራት ኣኺባ ብመንገዲ ልኡኻ ገይራ ኣብ ዘስምዖቶ መደረ ኤርትራ ኣብ ኣገዳሲ ናይ ባሕሪ መስመር እትርከብ ብምዃና ኣገዳሲ ስትራቴጂካዊ ቦታ ከም ዘለዋን ንዘላቂ ሰላምን ምዕባልን ድማ ኣብ መንጎ ምዕባል ዝርከባ ሃገራት ዝግበር ርክባት ኣገዳሲዮ ከተበል ገሊጻ ለውኸ ኤርትራ ኣብ መደርኦ ቀጺሉ ወደብ ዘይብለን ዝምዕብላ ዘለዋ ሃገራት ነቶም ኣስገደድቲ ቆጠባዊ ፖሊሲታትን ዘይፍትሓዊ ንግዳዊ ስርዓታትን ብብቕዓት ንምምካት ፍታሕ ንምርካብን ዝሕግዝ ናይ ገዛእ ርእሰን ፖሊሲታት ክሕንጽጻ ኣለወን ክብልን ከሎ ኣብ ሓድሕዳዊ ምክብባርን ሓድሕዳዊ ረብሓን ዝተመርኮሰ ጽኑዕ ፖለቲካዊ ተወፋይነት ተደሪኹ ዝግበር ርክባት ድማ ምስ ዕላማታትን መትከላትን ቻርተር ውድብ ሕብራት ሃገራት ዝሰማማዕን ኣብ ዓለም ለኻዊ ሕጊ ምኽባር ከምኡን ልኡላውነትን ግዝኣታዊ ሓድነትን ምኽባር ዝተመርኮሰ ርክባት ክገብራ ኣለወን ኢሎ ኣብዚ መደረ ልኡኽ ናይ ኤርትራ ወላውን ኢትዮጵያ ብሽም እንተዘይጠቐሰ ኣፍ ደገ ባሕሪ ዘይብለን ወይ ወደብ ዘይብለን ሃገራት ናይ ገዛእ ርእሰን ፖሊሲታት ክሕንጽጻ ኣለወን ክብል እንከሎ ዓለም ለኻዊ ሕጊ ክኽብራን ልኡላውነትን ግዝኣታዊ ሓድነትን ክኽብራን ድማ ጻውዒት ኣቕሪብዮ ከም ዝፍለጥ ምስ ጉዳይ ባሕሪ ብዝተሓዝ ኢትዮጵያ ብተደጋጋሚ ብዛዕባ ቀይሕ ባሕሪ መግለጺታት ኣብ እተውጻሉ ዘላ እዋን ኣብ መንጎ ኤርትራን ኢትዮጵያን ዲፕሎማስያዊ ወጥሪ ተፈጢረ ዘሎ ጅኻ ኤርትራ ኣብዚ ኣፍ ደገ ባሕሪ እትውንን ክነሳ ተሳቲፋቶ ዘላ ኣፍ ደገ ባሕሪ ናይ ዘይብለን ኮንፈረንስ ውድብ ሕብራት ሃገራት እተን ኣፍ ደገ ባሕሪ ዘይብለን ሃገራት ኣፍ ደገ ባሕሪ ንምርካብ ንልኡላውነትን ግዝኣታዊ ሓድነትን ከኽብራ ኣለወን ክትብል ጻውዒት ኣቕሪባ ዋና ፈጻሚ ስራሕ ኮርፖሬሽን ሓይሊ ኤሌክትሪክ ኢትዮጵያ ግብጽ ቅድሚ ስነ ስርዓት መምራቅ ገደብ ሕዳሴ እንቅፋታት ንምፍጣር ትጓየ ኣላ ክብል ከሲሱ ዋና ፈጻሚ ስራሕ ኮርፖሬሽን ሓይሊ ኤሌክትሪክ ኢትዮጵያ ኢንጂነር ኣሸብር ባልቻ ኢትዮጵያ ንገደብ ሕዳሴ ኣብ ቀረባ እዋን ክትመርቆ ምዃና ድሕሪ ምግላጻ ግብጽ እንቅፋታት ንምፍጣር ትጓየ ኣላ ክብል ይኸሲሱ ንሱ ኣብቲ ብዕለ 7 ነሐሴ ኣብ ኣዲስ ኣበባ ዝተኻየደ ጋዜጣዊ መግለጺ ኣብ ዝሃቦ መግለጺ ንገደብ ሕዳሴ ካልኣይ ዓድዋ ከምኡውን ዝተዛዘመን ዝተወደአን ጉዳይ ኢሉ ክገልጽን ከሎ እቲ ግድብ በይኑ ኣብ ናይ ባጀት ዓመት 2024-2025 ካብቲ እቲ ሃገር ዝረኸበቶ ሓይሊ ኤሌክትሪክ እቲ 33.2 ሚእታዊት ማለት 9798 ጊጋዋት ካብቲ ግድብ ከም ዝመጸ ገሊጹ እዚ ናይ ኢትዮጵያ ናይ ሓይሊ ኤሌክትሪክ በዓል ስልጣን ከምዚ ዓይነት መግለጺ ዝህብ ዘሎ ግብጺ ኣብ ሃገራት ተፋሰስ ኒል እተካይዶ ዘላ ጽዑቕ ዲፕሎማስያዊ ጻዕሪ ኣብ ዝሕየለሉ ዘሎ እዋን እዩ ግብጺ ኣብ ዝሓለፈ ቀረባ መዓልታት ናብ ኡጋንዳ ልኡኽ ብምስዳድ ብዛዕባ
ብዛዕባቲ በይናዊ ስጉምቲ ኢትዮጵያ ዝበለቶ ናይ ኢትዮጵያ ስጉምቲ ንጸጥታ ማይ ኣብ ሓደጋ ዘእትያ ክትብል ተዛሪባትሎ ኮርፖሬሽን ሓይሊ ኤሌክትሪክ ኢትዮጵያ ኣብ ናይ ባጀት ዓመተ 2024-2025 29480 ጊጋዋት ሰዓት ሓይሊ ኤሌክትሪክ ከም ዝመንጨወ ክሕብር እንከሎ እዚ ድማ ካብቲ ዝተታሕዘ መደብ ብ16 ሚእታዊት ካብ ናይ ዝሓለፈ ዓመት ውፅኢት ድማ ብ43 ሚእታዊት ዛይዲ ኢሉ እዚ ወሰኽ ብሰንክቲ ብኸፊል ስራሕ ዝጀመረ ገድብ ሕዳሴ ከምኡውን ምጅማር ስራሕ መመንጨዊ ሓይሊ ንፋስ ኣሳላ ከምኡውን ሳላ ምምሕያሽ ዓቕሚ ጽገና ዝተረኽበ ኢሉ ብዛዕባቲ ኢትዮጵያ ቅድሚ ውሽጣዊ ናይ ሓይሊ ኤሌክትሪክ ድሌታታ ምምላእ ንወጻኢ ቀረብ ሓይሊ ኤሌክትሪክ ትቐርብ ኣላ ዝብል ክስታት ብዝመልከት ድማ ምክትል ዋና ጸሓፊ ስራሕ ናይ ትካል ኣብ ዝሃቦ ገይሩ መልሲ ውሽጣዊ ጠለብ ከይተማልአ ናብ ወጻኢ ሽየጥ ሓይሊ ኤሌክትሪክ የለን እንተኾነ ግን ኣብ ገለ ከባቢታት ሕጽረት መሰረተ ልምዓት ስለ ዘሎይ ዘይበጽሐ ኢሉ ኣብዚ ዓመት ካብ ዘጋጠሙ ብድሆታት ስርቂ መሰረተ ልምዓት ሓይሊ ኤሌክትሪክ ብሰንኪ ድማ ምፍራስ 43 ናይ ኤሌክትሪክ መተሓላለፊ ከምኡውን ኣብ ዝተፈላለዩ ክፋላት እቲ ሃገር ዝቕጽል ዘሎ ጸገማት ፀጥታ ከም ዝርከብዎም እዚ በዓል ስልጣን ገሊጹሎ ዋና ጸሓፊ ስራሕ ድማ ድሕሪ 10 ዓመት ንመጀመርታ እዋን ኣዋጋ ታሪፍ ኤሌክትሪክ ኢትዮጵያ ዳግመ ገምጋም ተገይሩ ከም ዘሎ ከረጋግጽ እንከሎ ንትሑት ኣታዊ ዘለዎም ስድራቤታት ድማ ዋጋ ርትዓዊ ዝግበረሉ መንገድታት ይስራሓሉ ምህላውን ገሊጹ እዚ ከምዚ ኢሉ እንከሎ ድማ ግብፅን ሱዳንን ናይ ኢትዮጵያ በይናዊ ስጉምቲ ዝበልኦ ከም ዘይደገፍኦ ገሊጸን እዚ ዝተገልጸ ቀዳማይ ሚኒስተር ሱዳን ካሚል ኢድሪስ ምስ ቀዳማይ ሚኒስተር ግብፂ ኣብ ካይሮ ርእሰ ከተማ ግብፂ ተራኺቡ ኣብ ዘተየሉ እዋን እዩ ግብፂ ብወገና ነቲ ሓድሽ ቀዳማይ ሚኒስተርን መንግስቱን ክድግፎ ምዃና መብፅዓ ክትኣቱን ከላ ክልቲኦም ወገናት ከዓ ኢትዮጵያ ኣብ ጉዳይ ፈለግ ኣባይ እትወስደ ዘላ በይናዊ ስጉምታት ምስ ዓለም ለኻዊ ሕግታትን ናይ ምትሕባር መንፈስን ዝጻረሪ ብምባል ከም ዝቃወሙ ወይም ገሊጾም ዘለዉ مس إثيوبيا دبلوماسياوي زمدنا تقواريص صنح الصومال اب مقادشو حدش امباسادر إثيوبيا دحر مقبالا امغوتن كلته هاغرات زلو دبلوماسياوي ركب انداتا محيشه يمص مهلاو تغاليصو ኢትዮጵያ ምስተሐውስና ጻ ዝኾነት ሶማሊላንድ ዝገበረቶ ኣፍደገ ባሕሪ ክትረክብን ወታደራዊ ማዓስከር ክትሃንጽን ዘኽእል ምርዳእ ንሶማል ኣቆጢዑ ምንባር ይዝከር ኣብ ዝሓለፈ ልዕሊ ሓደ ዓመት ድማ እዘን ሃገራት ኣብ ናይ ቃላት ኩናት ከሽመማ እንከለዋ ኣምባሳደራትን ብምስሓብ ድማ ኣብ መንጎን ዲፕሎማሲያዊ ወጥሪ ተፈጢሩ ይጸኒሑ ሶማል ብወገና ንኢትዮጵያ ኣብ ትብዕ ሕብረት ኣፍሪቃ ናብ ሃገራት ሰደድ ናይ ዓቃብ ሰላም ሰራዊታ ንኸይትሰድድ ክትከልከላ ወሲና መንባራ ትገልጽ ነይራያ ይኹን እምበር ሕጂ ሱሌማን ደፎዝ ተባሃለ ኣምባሳደር ኢትዮጵያ ወረቐት ስርሑ ንፕሬዝዳንት ሶማል ሓሰን ሼክ መሐሙድ ኣረኪቡ ኣብ ዘለወሉ እዋን እዘን ክልተ ሃገራት ዲፕሎማሲያዊ ርክበን ናብ ንቡር ይምለስ ከም ዘሎ ተሓቢሩ ኣብቲ እዘን ሃገራት ኣብ ዲፕሎማሲያዊ ወጥሪ ኣትየን ኣብ ዝነበራሉ እዋን ሶማል ኣብ ኣዲስ ኣበባ ንዝነበረ ኣምባሳደራውን ስሒባቶ መንባራት ዝከር ኮይኑ ነዚ ስዒቡ ድማ ርክብ ክልቲአን ሃገራት ተበቲቑ ነይሩ ይኹን እምበር ሕጂ ኢትዮጵያ ሓድሽ ኣምባሳደር ናብ ሶማል ሰይዳ ኣብ ዘላተሉ ግዜ ሶማል ሓድሽ ኣምባሳደር ናብ ኢትዮጵያ ሰዲዳ ድያ ወይስ ተቐድሚኡ ዝነበረ ኣምባሳደር መሊሳ ናብ ኣዲስ ኣበባ ሊኢኻቶ ዛጌት ዝተፈልጠ ነገር የለን ፕሬዝዳንት ሓሰን ሼክ መሐሙድ ሽመት ሓድሽ ኣምባሳደር ኢትዮጵያ ኣብ ዝተቐበለሉ እዋን ህዝብን መንግስትን ኢትዮጵያ ንምርግጋእን ህንጸትን ሃገረ ሶማልያ ዝገብሮ ደገፍ ነመስግን ከም ዝበለውን ሚኒስትር ወጻኢ ጉዳያት ኢትዮጵያ ሓቢሩሎ እቲ ፕሬዝዳንት ንኽልቲአን ኣሓት ሃገራት ብዙሕ ሓበራዊ ክብርታትን ጸጋታትን ከም ዘለወን ሰላምንን ምዕባለን ድማ ዝተኣሳሰረዩን ክብል ገሊጹ እዩ نحجز تدالو الزيناتات ازينيرو بكالك ساب نرغب سلام نعخم